ክፍልል ያለው ወዲ ይብሉን እንታይ ክፍልል external as fruit ይልዎ ማለት እዩ relationship between internal phase and external act ይሉ አሞንጎ ውሽጣዊ እምነትን ደጋዊ ስነ ምግባር ወይ ከዓ ደጋዊ ሃይማኖት ማለት መግለጺ ሕጂ አነ አምላኽ ኢሉ ሆ ኮይኑ ብሎ ተዘይ ኮይኑ ወልሓንቲ አምላኽ ከም ዘሎ ይአምን ከምባል አነ አምላኽ ምባል ይዝቀልል ማለት ወልሓንቲ ትርጉም ይብሉ አምላኽ አሎ ላ ሳይንስ ዝብልዎ አይክተልኒ ሃይማኖት ዝብልዎ አይክተልኒ አምላኽ ከም ዘሎ ግን አምን ይኸባዕለይ እንድሕሪሉ እዚ ትናይ መወዳእታ ጥፋኣት ማለት እዩ እዚ ገዛእ ርእሱ ዘምልኽ ዘሎ ማለት ወይ ከዓ ከምቲ ቅዱስ ጳውሎስ ዝበሎ ሃይማኖት የብለይን እምነት አለና ሃይማኖት የብለይን ዝብሉ ዘለውሲ እንታይ ንምርካብ እንታይ ንምንታይ ዕላማ እዮም እዚ አርእስቲ እዚ ሒዞም ዝጓዓዝ ዘሎ በቃ ሓወላ ሓብተይ ክምርዐ ወላ አደይ ክምርዐ ወላ ገለመለ ሕጊ ከም ዝግበር ዝብለኒ የለን አነ ባዕለይ ሕልና እንተ ዘይልኒ ኢሉ ናይ ገዛእ ርእሱ ዘምልኽ ምኻ ካብቲ ሕብረተሰብ ምውፁ ክልተ ሞዲ መጽሓፍ ቅዱስ ግን እንታይ ዝብል ስለዚ ሰብ እዚ ህያው ክኸውን ይኽእል ህያውነት ኩሉ ይኽእል ፍልጠት ግን የብሉን ኣብዛ ናይ ዓለም ግን ዝፈልጠ ናይ መወዳእታ ዝፈልጥ ዝመስለ ፍልጠት ነፊዑ ፍቅሪ ግን ሃንጽ ኢሉ ፍቅሪ እንተዝህልዎ ንሕብረተሰቡ ካልእ ንሕብረተሰብ ዝጠቅም ከበርክት ምመፀት ሰብ ማለት ኣብ ሚድያ ርኢና ንፈልጥና ንብዛው ግን ይፈልጠኒ ማለት በቃ እዚ ግበር እዚ ይትግበር ዝብል ሰብ ጸሊኡ ሕጊ እግዚአብሔር አምላክ ሰብ ኒዕቁ ናይ ገዛእ ርእሱ ሕጊ ክኽተል ምድላይ ማለት ሕረይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ዝኸርኩም ስድራ እግዚአብሔር ደቂ ዓዶም ንቅዱሳን ናይ አድና ቅዱስ ማርያም ናይ ሓድራ ደቂ ዝኾንኩም ብናይ ኩሎም ህርያን እግዚአብሔር አምላክ ምልጃን ጸሎትን አማላድነትን ተወከሉን ትምሕጾኑን ደቂ ዓዶም ንቅዱሳን ከመይ ኣለኹም አምላኽና እግዚአብሔር ክሳብ ሰዓት እዚ ስለ ዝጽናሐና ስለ ዝረዳእና ስለ ዝደገፈና ክብርን ምስጋናን ንዕዩ ይኹኖ ሕራይ እግዚአብሔር ከም ዝፈቀዶ ሓውና ግርማይ ዓንዶም ዝበሃል ብተዛረቦ ዘረባ ኢና ንዕኡ ኢና ክንምልስ መጺና ዘለና ከም ፈቃድ እግዚአብሔር አምላኽ እቲ ናቱ ድምጽ ሰሚዕና ብድሕሪኡ ናቱ መግለጽ ክንህብ ኢና እግዚአብሔር ጉባኤና በሰላም አጀሚሩ በሰላም ከፈጽመና ናይ እግዚአብሔር ቅዱስ ፈቃድ ይኹነልና ንኹላትና ኸአ ዘስተውዕለ እምሮ ክዕድለና ናይ እግዚአብሔር ቅዱስ ፈቃድ ይኹነልና ሕራይ እቲ ቃል መጀመርታ ንዕኡ እቲ ምናልባት ሰብ ብርድእትን ብዘይርድእትን ስለ ዝዛረብ ከይተረድኦ እቲ ቃል ይዛረቦ ከይህሉ መጀመርታ እቲ ቃል ንዕኡ መብርህ ዝኸውን እዩ ብድሕሪኡ ኸላይ ነቲዮም ንሰምዖ ዘለና እቲ ቃል ንዓናውን ክጸልወና ስለ ዝኽእል ንኹላትና መታን ክበርሃልና እዚ ትምህርቲ ዝወሃብ ዘሎ ስለዚ ኩላትና እዚ ቪድዮ ጀሚሩ ክሳብ ዝወዳእ ጽኒልና ክንሰምዕ ይግባአና ነቲ ሓቂ ኸኣ ክንፈልጦ ማለት እዩ ስለዚ መምህር ዓንደ ማርያም እንኳ ብድሓን መጽኻ አሜን ሕረይ መምህር ዓንደ ማርያም ቅድምና ኣብ ትምህርቲ ምእታውና ምናልባት ሰላምታ እንድሕር ሃልይካ ሰላም በሎሞ ድሕሩና ሻራ هذا عمل سلام زبان هذا عمل هذا ريب حبشة زابير عمل عالم زلنا خا نزي تمرتي كم كراخري ويكا 5% اتاك زي كونس سبك فولطو ويكا بحبشاوي كم غبروز غبانا نمغبارنا نقربو زلنا مالتي ስለዚህ በሐፈሻ ዝቆ ቀዳማይ ክፋል ይኸውን ሰፊሕ ትምህርቲ ንሕናውን ቅዱሳን አቦታት ብዝሃብዎ መሰረት መጽሓፍ ቅዱሳዊ ዳዕምና ክንምልስ ኢልና ነበር ብዙሓት ሊቃውንቲ እውን ክምልሱ ይኾኑ እዮም ህዝቦም ንምጽናዕ ብሰረፈ ግን እግዚአብሔር አምላክ ምስ ኩላትና ይኹን ጥበቡ ምስጢሩ ክገልጸልና ናብ ሰናይ ቅዱስ ፈቃዱ ይኹን በዛ አጋጣሚ ጾም 40 እግዚአብሔር አምላክ ሰላም ፈጽሙና ብርሃነ ትንሣኤ ይኸብጽሐና ኸአ ናቱ ሰናይ ቅዱስ ፈቃዱ ይኹን እግዚአብሔር حري قال هو يسمعنا بحفشة تي كنيات زلنايو كنيات صوم 4 كنيات صومي እግዚአብሔር አምላኽ ጾምና ኸ በሰላም አጀሚሩ ናብ ብሩኽ ትንሣኤው ኸ በሰላም ይጸምብረና ጾም ዝኻ ነፍስና መቀደሲ ሐያትና በደምሰሲ ይግበረልና ሕራይ መምህር ዓንደ ማርያም በሐፈሻ ቲ ሙርከሳ ወይ ካተ አርእስትና ካብናቱ ስለ ዝኾነ እቲ ቪድዮ ሞ ንስማዓዮ ብድሕሪኡ ሽዑ ናብቲ ሓሳባት ክናቱ ኢና ማለት እዩ ምናልባት እዚኣ እውን ከምዚ ኣዛራቢት ኣርእስቲ ከይትኸውን ኣነ እንተኣ ኣፍቂረሲ ሃይማኖት ኣለዋ የብላን ኣይግድሰንን እዩ ኣነ ንባዕለይ ዝኾነ ሃይማኖት ኣይክተልን እየ ኣብ እግዚኣብሔር ኣምን እየ
ፈጣሪ ከም ዘሎ ኩሉ እዚ ካባኻት ሒስካ ዘሎ ጽባቕ ኣብዚ ህይወት ኩሉ ከባቢና ዘሎ ፈጣሪ ከም ዘሎ የመስክር ሃይማኖታት ግን ንፈጣሪ ከመይልካ ከተምልኾ ከም ዘለካ ዝወፀ መምርሒታት እዩ ነቶም ዝኽተልዎ የኽብረሎም እየ ኣነ ዝኾነ ሃይማኖት ኣይክተልን ኣብዛ ደረጃ እዚኣ ኣብዛ እዋን እዚኣ ሰብ ድላዩ ትርጉሞ እቲ ቪድዮ ክቡራት ተኸታተልቲ ሓፈሻዊ እዚ ቪድዮ ኣብ ብዙሕ ኣርእስቲ ተዛሪቡ ዘሎ ሓፈሻዊ ግን ከም መምህር ማርያም ክብሎ ዝጸንሐ ንመጀመርታ ወይ ከዓ ኣብዚ ቀዳማይ ክፋል ብዛዕባ እዛ ቪድዮ እዚኣ ክንዘራረብ ኢና ማለት እዩ ስለዚ መምህር ማርያም ሓፈሻ እንታይ ዝብል ጸኒሑ እምነት ኣለኒ ሃይማኖት ግን ኣይክተልን እየ ንሃይማኖት ዝኽተሉ ኣይቃወምን እየ ግን እምነት ኣለና ኣይ ግን ሃይማኖት ግን የብለይን ሃይማኖት ግን ኣይክተልን እየ ዝብል ዘሎ ማለት ስለዚ ብሓፈሻ መጀመርታ እስከ እቲ እምነትን ሃይማኖትን እንታይ ይፍልልዩ ኣብኡ እስከ ምናልባት ፍልልይ ኣለዎ ድዩ የብሉን እምነትን ሃይማኖትን ፍልልይ ኣለዎ ድዩ የብሉን እንታይ ይኽፍልልዩ هري بسم الله والمنفس قدوس هذا أملاك بدقامة እግዚአብሔር أملاك قدوس توابو خينو قدوس توابو قدوس فقاده خينو قدوس توابو قلتنا نسمع قدوس فقاده خين بحبشا أبيتكشانا እምነት ሃይማኖት ዝራኸበሉ ኣሎ ዝፈላለየሉ ኸዓ ኣሎ ማለት በሐበሻ እምነት ማለት ንሓደ ነገር ምቕባል አክሰፕት ምግባር ማለት ሃይማኖት ማለት ግን ነቲ ዝተቀበልካዮ ነቲ አክሰፕት ዝገበርካዮ ነቲ ዝኣመንካዮ ንዕኡ ክተጽንዖን ከለኻ ብስነ ምግባር ኣሰኒኻ ከም ኮሚኒቲ ኮንካ ወይ ሃይማኖታዊ ኮንካ ክትጓዓዝ ከለኻ ይዝገልጽ ማለት በሐበሻ እምነት ማለት ምእማን ማለት ኣነ ንሰቡን ከኣምን ክእል ንሓወይ ከኣምን ክእል ኣነ ይኣምን ነሰብ እዚ ኣነ ኣምነ ኣነ ዛ ሰብ እዚ ኣኽብል ክእል ምእማን ማለት እዚ ነገር እዚ ይኸውን እዩ ኢልካ ምቕባል ማለት ሃይማኖት ማለት ግን ነቲ ዝኣመንካዮ ምእማን ማለት ነቲ ዝኣመንካዮ ብግብሪ ምስናይ ነቲ ዝኣመንካዮ ብግብሪ ኣብኡ ምንባር ማለት ኣብነት ሐዋርያት ሃይማኖቶም ኣብ ክርስቶስ እምነት ነይርዎም ሃይማኖቶም ከዓ ቅድስቲ ሃይማኖት ናይ ሐዋርያት ከም ንብላ ማሕበር ነይራቶም እያ ስለዚ ሃይማኖት ግን ነይርዎም እምነት ግን ኣብ መንጎም ዝነበረ ደረጃታት ነይርዎ ይፍልልይ ነይርዎ ብናይ ቤተክርስትያንና ኣረዳዳ ልዕሊ 6 ዝኸውን ትርጉም ኣለዎ ሃይማኖት እምነት ማለት እዩ ቅሬታ ንኣብነት ምዉት እምነት ኣሎ ህያው እምነት ኣሎ ጎደሎ እምነት ኣሎ ውሱን እምነት ኣሎ ፍጹም እምነት ኣሎ ኩላትና ኦርቶዶክሳውያን ኣብ እግዚአብሔር ኣምላክ ኣብ ጎይታናን መድሓናን ኢየሱስ ክርስቶስ ዘለና እምነት ደረጃና በቦይኒ እምነትና ይፈላለይ ስለዚ ፍጹም ኣሎ ሓደ ጎደሎ ኣሎ ሓደ ውሱን እምነት ዘለዎ ኣሎ ሓደ ከዓ ምዉት እምነት ዘለዎ ኣሎ ማለት ስለዚ ሃይማኖትና ግን ሓደ እዩ ኦርቶዶክስ ተዋህዶ ሃይማኖት እግዚአብሔር ኣምላክ ካብ ሰማይ ወሪዱ ካብ ድንግል ተወሊዱ ኣምላክ ሰብካ ኣምላክ ኮይኑ ተመላሊሱ ኢልና ንቅበል እናኣምንና ሓድነትን ሰለስነትን ናይ ስላሴ ንቅበል እናኣምን ኢና እግዚአብሔር ኣብ ኦሪት ዝበሎ ኣብ ሕጊ ኦሪት እግዚአብሔር ኣብ ሓድሽ ኪዳን ዝበሎ ኣብ ሕገ ወንጌል ተቀቢልና ንዑ ንምፍጻም ናወደቅና ናተንሳእና እንጋደል ሰባት ኢና ማለት ስለዚ ሃይማኖት ክበሃል እንከሎ እምነት ኣብ ውሽጡ ሓቂፉ ነቲ ዝኣመንካዮ ከዓ ስርዓት ወይ ከዓ ዋጋ ንምኽፋል ድሉ ምዃን በኣፍካ ምምስካር ብተግባርካ ኣብኡ ምንባር ማለት እምነት ጥራሕ እንድሕር ዳ ኮይኑ ግን ብዙሓት ንእንስሳ ዘምልኹ ተልዮም ንጣዖት ዘምልኹ እምነት ኣለዎ ህንዲዝም ድዩ ቡዳይዝም ድዩ ኣይሁድ ድዩ ሙስሊም ድዩ ካልእ ዝተፈላለየ ኣብዚ ዓለም ዘሎ ነናቱ እምነት ኣለዎ እቲ እምነት ዘሰኒሉ ሃይማኖት ወይ ስነ ምግባርካ ኣሎ ማለት ስለዚ በሓፈሻ ክሪኦን ከለና ብዛዕባ እምነትን ሃይማኖትን ፍላይ እዚ ዋላ ኣብ ናይ ጽሑፍ እንተሪና እያ ማለት ካብ ቀደም ኣቦታት ዝበልዎ ማለት እንተሪና ዋላ ብእንግሊሽ ኣንቢበ እናተርጎምኮ ከይደ ክንፋድ ኣምላኽ ማለት a person with internal sense of faith can absolutely practice an external religion and express the faith through works or acts ሓደ ሰብ ኣብ ውሽጡ እምነት ወይ ከዓኒ ስምዒት ናይ እምነት እንተልይዎ ብደጋዊ በሃይማኖት ኣሰኒዩ ስነ ምግባር እንተዘይገይሩ ኮንቲ ማለት ግድን ነቲ ኣብ ውሽጥኻ ዘሎ ብደገ ኢኻ ተውፅኦ ማለት እምነት ስምዒት እዩ ውሽጣዊ እዩ ሃይማኖት ግን ነቲ ናይ ውሽጣዊ ስምዒትካ ብተግባር ኤክስተርናል ኣክት ወይ ወርክ ወሲካ ማለት ክትሪኦ ከለኻ ክትነብረሉ ከለኻ
In fact, many spiritual, traditional, and philosophies argue that internal faith should naturally lead to external acts, and as a bridge between person, internal express divine with external ማለት ሓደ ሰብ እንታይሉ እምነት እንተልይዎ ኩሎም ዝሰማምዑሉ ማለት ሃይማኖት ጥራሕ ዘይኮነስ ዋላ ፊሎሶፊ ዝሰማምዑሉ ማለት ኣብ ውሽጢ እምነት እንተልይዎም ኢሉ should naturally lead to external act ግድን እዩ ወይ ከዓ ባህርያዊ ናብ ናይ ደጋዊ ስነ ምግባር ክወስዶ እቲ ውሽጢ ዘሎ ስምዒት ማለት ሓደ ሰብ ንሓንቲ ጓል ኣንስተይቲ እኳ ብልብ እንድሕር ኣፍቂርዋ ብደገ ክገልፀላ እንተዘይክኢሉ እሳ ክትፈልጦ ትኽእልና ብደገ ተዘይገሊፅላ እውን ፍቅሪ ክበሃል ኣይክእልኒ ማለት እዩ ስለዚ ነቲ እስኻ ዝኣመንካዮ ንእግዚኣብሔር ኣምላክ እንድሕር ተኣምን ኮንካ ንእግዚኣብሔር ዝኣመንካዮ ንሱ ዝበሎ እንታይ እዩ ብተግባር ኢኻ ንዕኡ እትሕጉሶ ብተግባር ኢኻ ንካልኦት ሰባት ከዓ ኣርኣያ ንምዃን እትፅዕር ማለት እዩ ስለዚ ከም ድልድል ኮይኑ ይዘገልግል ሓደ ሰብ ነቲ ውሽጣዊ ዘሎ ደጋዊ ከዓ ከንፀባርቆ ከሎ ማለት እዩ ቀፂልና እንተሪና internal as root external as fruit ይልዎ ማለት እዩ relationship between internal phase and external act ይሉ ኣመንጎ ውሽጣዊ እምነትን ደጋዊ ስነ ምግባር ወይ ከዓ ደጋዊ ሃይማኖት ማለት መግለፂ ንእምነትካ ትገልጸሉ ስነ ምግባር ወይ ከዓኒ religion ማለት እዩ ደጋዊ እንድሕር ዳ ኮይኑ እንታይ ይልዎ እቲ ውሽጣዊ እንታይ ይልዎ root ይልዎ external ካ fruit ይልዎ internal phase is often considers the foundation belief እቲ ናይ እምነት እቲ ውሽጣዊ መሰረታዊ ማለት እሱ እንታይ root ይልዎ ወይ ሱር ይልዎ ማለት እቲ religion ዝበሃል ዘሎ ወይ ከዓ እቲ external እትገልጾ ስኻ ወይ እቲ ስርዓት እቲ ተምልኾሉ መንገዲ ወይ እቲ እግዚአብሔር ዝበለካ ንምፍጻሙ እትኾደ ኪደት ከዓ እንታይ ተባሂሉ ጽዋዕ ማለት እዩ fruit ማለት ስለዚ ሓደ ሓንቲ ገረብ ተኺልካ ሱር እንተልይዋ ፍረ እንተዘይብላ ወሓንቲ ካብ ኣይጥቀምን እያ ስለዚ ሰብ ዝንነፍሱ ይጥቀምኒ ንኣምላኽ እውን ኣይጠቅምን ፍሩት እንድሕር ዳ ዘይብሉ እቲ ኢንተርናል ሩት ዝተባሃለ ማለት ውሽጣዊ ሱር ዝተባሃለ ወይ እምነት ዝተባሃለ ኣቦና አብርሃም ሱር እምነት እንብሎ ነቲ ዝኣመኖ ብተግባር ምስ ገለጾ እዩ እቲ ናቱ ሃይማኖት ክሳብ ሕጂ ዘሎ ኣብ ስርዓላዋን ማለት እዩ ወላ እኳ ሓድሽ ክዳን ተቀበሉ ስለዚ ብሓፈሻ ሃይማኖትን እምነትን ዘራኽብ ኣለዎ ብርግጽ ሃይማኖት እምነት ቅሬታ በሃይማኖት ይዝግለጽ ነገር ግን ሃይማኖት ጥራሕ በይኑ ክኸውን ኣይክእልኒ እምነት ጥራሕ በይኑ ከዓ ክኸውን ኣይክእልኒ እምነት ዘይብሉ በሃይማኖት ክገልጾ ኣይክእልኒ ሃይማኖት ዘለዎ ከዓ እምነት ዘይብሉ ክኸውን ኣይክእልኒ ነገር ግን እምነት ዘለዎ ግን በሃይማኖት ነቲ ዝኣመኖ ዘይገልጾ እንድሕር ኮይኑ ከዓ እምነት ክበሃል ኣይክእልኒ ፌክ ወይ ሓሶት ማለት ወይ ከዓ ከምዚ ኩሉ ንእንስሳውን ከኣምን ክእሊ ንኻልኡን ከኣምን ክእሊ ፈጣሪ ኣሎ ዝብል ዘሎ ብኣፉ ክኸውን ኣይክእልኒ ማለት እዩ ንغيድና እምነት ብኣብነት ኣብዚ ዓለም እንተሪእና ሓንቲ ሃገር ክትቀውም ከላ ካብ መጀመርታ ካብ ሓንቲ ዓዲ ምምሕዳር ዓዲልካ ክሳብ ሃገር ዘሎ ቢልዲን ኣሎ ማለት እዩ ሰነጥቀ ወይ ከዓ ዝተኸደ ኪደት ኣሎ ሃገር ክትበሃል እንድሕር ኮይና መንግስቲ እንድሕር ክበሃል ኮይኑ መንግስቲ ናቱ ኮንስቲቱሽን ወይ ቋም ኣለዎ ነቲ ቋም ከዓ ህዝቢ ክኽተሎ ግዴታ እዩ ማለት ኣነ መንግስቲ ከም ዘሎ ኣምኔ ቋም ናይዚ መንግስቲ ግን ኣይክተለን እንተልካ ኣብታ ሃገር ክትነብር ኣይትኽእልኒ ኢኻ እስር ቤት ጥራሕ ክኸውን ናብራኻ ማለት ስለዚ እግዚአብሔር ኣምላክ ከዓ ንጉስ እዩ መንግስቲ ከዓ ኣላቶ ማለት እንታይ ኢና ንብል ኣብ ሰማይ ዘሎ መንግስቲ ኢና ንብል ማለት እግዚአብሔር እንታይ ኢና ንብል ኪንግደም ኦፍ ጋድ ኪንግደም ኦፍ ሄቨን መንግስቲ ሰማይ ወይ ከዓ መንግስቲ ኣምላኽ ኢና ንብል ማለት ስለዚ መንግስቲ እንተዳኢልናዮ እግዚአብሔር ከዓ ንጉስ እንተዳኢልናዮ ንጉስ ዝእዙ ዘሎ ነታ መንግስቱ ኮርሱ ዝግብኦም ከዓ ትእዛዝ ዝፈጸሙ ምዃኖም ፍሉጥ እዩ ማለት ስለዚ እምነትን ሃይማኖትን ሕፅር ዝበለ ይራኸቢ ግን ከዓ ነፃፂልካ በይኑ ከዓ ብፍጹም ክኸውን ኣይክእልኒ እምነት ኣለኒ ዝብል ግን ሃይማኖት ዘይብሉ ኣጋንንቲ እውን ኢሉ መጽሓፍ ቅዱስ ይኣምኑን ይሩዕዱን የንፈጥፍጡን እዮም ኣጋንንቲ እምነት ስለ ዘለዎም ንኣምላኽ ስርዓት ክቢሮም ይኸዱ ክንብል ኣይንኽእል ኢና ኣጋንንቲ እምነት ስለ ዘለዎም መንግስቲ ኣምላኽ ክወርሱ ይኽእሉ እዮም ኣይንብል ኢና ኣጋንንቲ እምነት ስለ ዘለዎም እምነቶም ቁኑዕ ክንብል ኣይንኽእል ኢና ስለዚ ኣምላኽ ከም ዘሎ ፈጣሪ ከም ዘሎ ምእማን እኹል ኣይኮነን ማለት እንስሳውን ዋላ እኳ ተዘይተዛረቡ ብባህሪኦም ኣምላኽ ከም ዘሎ ይምስክሩ እዮም ማለት ስለዚ እዚ መስል ብዛዕባ እምነትን ሃይማኖትን ሕረይ ቃል ህይወት የስማዓልና ኣብ መንጎ እምነትን ሃይማኖትን ዘሎ እዩ ማለት እዩ ብፅኒሕና እቲ ኣብ ሃይማኖት እንገል እንድሕር ኮይናሲ እምነት ሃሊካስ እቲ ምስ እግዚአብሔር ተረኽበካ ዘላ መንገዲ እያ ሃይማኖት ትበሃል ዘላ ሕጂ ማለት እምነት ኮይና
بدحرو مس እግዚአብሔር ዘረኸበካ ዘሎ መስመር ከ ሃይማኖት ይኸውን ኣሎ ማለት ነው ምክንያቱ እምነት ጥራሕ ሒስካስ ክኸውን አይክልኒ ሃይማኖት ጥራሕ ሒስካ ከ ብዘይ እምነት ከ ክኸውን አይክልኒ ምክንያቱ من ልምማድ ዝመፀ ጥበብ ዳይምበር ሃይማኖት ኣለኒ እምነት ኣለኒ ግን ዝኽተሎ ነገር የብለይን ወልሓንቲ ክኸውን አይክእልኒ ማለት ፌክ ግን ነተሰብ ኣቀዲምካ ክትህቦ ዘለካ ሆኻ ምባል እቲ ውሽጥካ ዘሎ ድሌትካ እቲ ሰባት ክሰርጽ እትደልዮ ዕላማ ወይ ሓሳብ ወይ ነቲ ስኻ ትምነዮ ንሰባት ገለ ነገር ፈይ ምባል ቀሲሉ ካ ዝስዕብ ካልእ ምዃኑ ክንርኢና ማለት እዩ ስለዚ ብሓፈሻ ግን ኣብ ውሽጥካ ዘሎ ብደገ ዘይግለጽ ንሕርዳ ኮይኑ ዘይግለጽ ክዱን ዘይቅላዕ ካ ስውር የለን ማለት እዩ ስለዚ እምነት የብሉን እምነት እንተልይዎ ኮይኑ እቲ ዝኣምኖ ዘሎ ግኡዝ ነገር ኣይኮነን እምኒ ይኮነን ገረብ ኣይኮነን ዝዛረብ ህያዊ ንዑ ዝፈጠረዩ ንዝዓለም ኣቆይሙ ዘሎ እዩ ስለዚ ንሱ ዝደልዮ ነገራት ከ ኣሎ ማለት እዩ ንሕና ሰባት ከማ ንደልዮ ነገር ኣሎ ኣይኮነን እግዚአብሔር ኣምላክ እግዚአብሔር ካባና ዝደልዮ ነገር ኣሎ ኩሉ ብኡን ንኡን ተፈጢሩ ኢሉ መጽሓፍ ቅዱስ ብኡ ተፈጢርና ንኡ ከ እንድሕር ዳ ኮይና እግዚአብሔር ኣምላክ ከመይልና መንግስቱ ክንወርስ ከም ዘለና የብሊ ነገር ግን ሓንቲ ካብ መጽሓፍ ቅዱስ አንቢበ ናብቲ ክስታይ ክኸይድ ከም ፍቃድ ኣምላክ ማለት እዩ መጽሓፍ ቅዱስ እንታይ ይብል እዞም ሰባት እዚኣቶም ኢሉ ዝነፀፈ ዓይኒ ማይ ህቦብላ ዝኸቦ ግመ እዮም ይብል ኣብ ካልኣይ ጴጥሮስ ምዕራፍ 2 ካብ ፍቅዲ 17 ማለት እዩ ንኣቶም ግብ ዝበለ ጸልማት ንዘለዓለም ተኣኪብሎም ኣሎ ንሳቶም ነቶም ኣብ ስሕተት ከም ምንባር ብቀረባ እዋን ዝመለቑ ከም ትዕቢት ዝመልኦ ዘረባ ገይሮም ብኽፉእ ትምኒ ስጋ ብዝረኸሰ ዝዛረቡ ወይ ከዓ ንኻልኦትን ዝሓባብሉ ዘለው ኢሉ ቅዱስ ጴጥሮስ ማለት እዩ ቅዱስ ጳውሎስ ብዛዕባ ክዛረብ ከሎ ብዛዕባ እዚ ተደጊሙ ማለት እዩ እንታይ ኢሎ ቅዱስ ጴጥሮስ ቅዴታ ደጊሙ እንታይ ኢሎ ኣብ ምዕራፍ 3 ማለት እዩ ንስኻትኩም ግና ኣቶም ፍቁራተ ነቲ ድሮ ትፈልጥዎ ኢኹም እምበኣርሲ ስዲ ብስሕተትቶም ስዲ ዝኸዱ ዘለው ተሳሒብኩም ካብቲ ጽኑዕ መሰረትኩም ከይትወጥቁ ተሓለው ይብል ማለት ሕጂ እዚ ስዲ ምኻድ ኢልዎ ዘሎ መጽሓፍ ቅዱስ ሃይማኖት ኣይክተልኒ እምነት ግን ኣለኒ ዝብሉ ኣብ ዘመኖም ነይሮም ኣብ ዘመን ሐዋርያት ማለት እዩ ንዘይተፈልጠ ኣማልክቲ ዘምልኹ ብዙሕ ፍልስፍና እዚ ዳይሬክት ብሓፈሻ comes from science ማለት directly comes from science በሓን ሳይንስ ዝብልዎ ስሱ እዩ ፈጣሪ ኣሎ ግን በዚ ንኽተለና በዚ ኺዱ በዚ ኣይትኺዱ ክብለና ኣይክእልኒ ፈጣሪ ከም ዘሎ ንኣምን ተወዲያ ከምቲ ዘማራይ ቅዱስ ዳዊት ዝበሎ ሰብ ሰንዘ ክቡር ውእቱ እያእመረ ክብሮ ኮነ ከመ እንስሳ ኣብዲልዎ ወተመሰሎሙ በቃ ከም እንስሳ ዓሻ ኮነ ሰብ ክቡር ክንሱ ክቡር ግና ሓደገ ዝበሎ ስለዚ ክትክተሎ ትኽእለሉ መንገዲ እንተዘየሉ ኮይኑ እምነት ኣለኒ ወይ ፈጣሪ ኣለውን ክትብል ኣይትኽእልኒ ፈጣሪ እንድሕር ኣልዩ ነቲ ኣሎ ትብሎ ዘለካ ፈጣሪ ክትክተለሉ ዝኽእል መንገዲ ከ እንታይ እዩ ወይስ እቲ ፈጣሪ እቲ ግኡዝ ነገር እዩ ኣይዛረብ ሕጊ ይውፅእ ትሕቴኻ እዩ ማለት እዩ ክገብሮ ዝግባኣካ ሰናይ ይኹን ክፉእ ይኹን ዘይሕብር ስለዚ ብሓፈሻ ግን ነሰብ እዚ እቲ ንኣብርሃም ዝተገልፀ ንኖህ ካብታ ቀዳመይቲ ዓለም ዘድሓነ ንሎጥ እውን ካብ ሶዶም ጎሞራን ዘውፅአ ኣምላኽ ብሙሴ መርሕነት ንእስራኤላውያን ዝመርሐ ሕጊ ከዓ ንህዝቡ ኣብ ኦሪት ዝሃበ ኣምላኽ ንዑ ዲኻ ትኽተል ተልካ ብርግፅ ኣይኮንኩን ይኽብል ምክንያቱ ምሕጊ ኦሪት ከም ዝብልኒ ሕጊ ኦሪት ክትኽተል ዲኻ ከይትብሎ ኣብ ሓድሽ ኪዳን ዘሎ ካብ ሰማይ ወሪዱ ካብ ቅድስት ድንግል ማርያም ተወሊዱ ኣምላኽ ሰብ ኮይኑ ምስ ሰባት ተመላሊሹ ድሕነት ፈፂሙ ሕገ ወንጌል ሰሪዑ ኣሎ ክርስቶስ ከም ኣምላኽ ተቀበለ ዲኻ ተይልካ ኖኖ ይክብል ምክንያቱ መጽሓፍ ቅዱስ ኣይቅበልኒ ሰብ እዚ መጽሓፍ ቅዱስ ይቅበል ንሕዳ ኮይኑ ፈጣሪ ኣሎ ዝብል እግዚአብሔር ሰማይን ምድርን ፈጠረ በተቀዳመይቲ መዓልቲ እግዚአብሔር ሰማይን ምድርን ፈጠረ ዝብል ናይ መጽሓፍ ቅዱስ አይዲዮሎጂ ወይ ካኒ ናይ መጽሓፍ ቅዱስ ስነ ሐሳብ ማለት ዝኽተል ንሕዳ ኮይኑ ብፍጹም ሃይማኖት የብለይን ክብል ኣይክእልኒ ምክንያቱ እዚ ኣብ ኦሪት ዝነበረ ኣብ ሓድሽ ኪዳኑን ብስጋ ዝተገጸ ኣምላኽ ኣብ ብሉይ ኣብ ሕገ ኦሪት ኣብ ሓድሽ ካኒ ኣብ ሕገ ወንጌል ንሕና ክንከደሉ ዝግባአና በዚ እንተኸትኩም
إذا رغبكم بزن تخيتكم كا إذا عوزي كتبص حكم يلو كم كده زجبانا كم كده زجبانا نعمل الله ماين وعين زحلنا عدالي الله إتكاسد عبد الله كاتو مرجع من مرقان عدالي الله يلو نخلت يفليو بزجبا صبقون كفون انتاي مخانز نجرنا سلازم سبزجن أكلتيو يلن أمود هذا منينا مسحف ده أخذ قتل لا ساينس زبلوه أي كتلني هيمان زبلوه أي كتلني أملاك كم زلقني أمني خب علي نحريلو إزيتنا مودة تفاعتي مالته إز جزاء رؤسي زمن لغزل مالته ويك أخمتي قدس أولس زبلو أملاك أتم فلسفات تم تبنياتات نتوبهم عشرينات جبرو بتوبهم جرمنا أملاك كيف قلتوا تبوهم كم عشرينات قصروا ويك بتوبهم جرو عقتهم زبلو بتبه وي بفلسفنا أملاك نمركاب زجبر كيدتي مالته ملالبات أبانا يتلمدن هو أبتعد زلومو دي مالته أملاك إلا أنا أملاك يزبلو بزعاتي مالته تي مالتي أملاك أنا لنفسي بعلي تدلي دك سبلا تدلي وفر بلا تدلي تو بلا تدلي وص بلا تدلي بلع بلا تدلي دك سبلا بعلي لنفسي أنا زجزاء أخاب كونغو ملاخي مالت جزاء مالتي ملاخي مالت جزاء مالت لازم نفسي أنا زجزاء أنا أملاك يزبلو بزعاتي مالته هجي أنا أملاك يلو هو خينو بلو تزي كوينو والحنتي أملاك كم زول يأمني كم بال أنا أملاك مبال يسأل مالك والحنتي تقول يقول أملاك الله جنز قتلوا من قد يبلي انتيو مس مصحف قدس بفصم زقاج أي مهنات مصحف قدس هيبل قدام قرنطس 14 تقاب فقد 4 مالدي نقوله بحجن بسرعة دا أقبروه تسرع بمدر تسرع بسماي مالك أب سماي زول حجيو أم مدر تسريعه ስለዚህ ሰብዝ ናይ ሰማይ ሕግ ናይ ምድር ሕግ ዜ ኣምን ናይ ባዕሉ ንድሕር ኮይኑ ኣና ኤርትራውያን ሓድሽ ቋንቋ እዩ ግን ናይ ፍልስፍና ናይ ዝዓለም ናይ ሳይንቲስት ዝብልዎ ዝነበረ ማለት ሰብ ህበይ ነይሩ ከምዚ ኮይኑ ዝብሎ ፍላይ ዚ ኢቮሉሽን ወይ ከዓ ናቹራል ሴሌክሽን ዝበሃል ግራጁዋሊ ኦቨር ታይም ቼንጅ ዝበሃል ማለት ድሕር ግዜ እናተቀየረ ይመፁ ኩነታት ገለምር ከምዚ ነይሩ ዝብሉ ኣብኡ እዩ ዘሎ ማለት እዩ ስለዚ እግዚኣብሔር ካብዚ ከምዚ ይሰውረና አሚን بحفشة كم تزبل كاي تي كند نجر تي عشنتني عالمي تي ززارة وزلو حفشة وإذا كم زي مبالوسي إذا خمس عينة عرست محازم سي انتهي نمدلا يا منصوم كم زي ويد مع هايمانوت يبلين امنت على هايمانوت يبلين زبلو زلوسي انتهي نمركب انتهي علامة يا مزي عرست زي حزو مزوق عزلو هراي بحفشة كلتا نجر كون خلي حدا ميسينا وملأختي كمزي إن شاء الله ناي كالوت سيروز مسألة ملأخت خوينون نتهزب كحل فوز دلي ملأختي كون خلي كلايكات هزرت كون خلي مالتي أنا بأمريكا زغمت أنا بأوروبا زغمت أنا تماهيري إيلهم سبات نتي ناتهم فلتت ناي جزء رؤوسهم فلتت بقى نأملاخ تراغقو كمزي بصحو الموت زبصحوه غاني حق فاكت لهم نسبات كوبو زدليهم مالتي زغا انتي بقى انا سي فلتي بقى خلايكا فريدم دلي انا بقى مبزحتيهم لهم صقم زخون زلو مالتي زغبر زي تغبر زبل حقي نا بيتكشان داصلو يمصي مالتي امن زبعربان عالم كلهم بيتكشانهم شيطم ويكا بيتكشانهم عصم دقوم كانا بكال املخو خويدم زلو انتي تصقم تلكا تسفا مقراص مالتي بقى زغبر زي تغبر زبل سب صليو حق እግዚአብሔር አምላክ ሰብ ኒዕቁ ነገዛ ርሱ ሕጊ ክክተል ምድላይ ማለትና ምን አዳምን ሔዋንስ እግዚአብሔር አምላክ እዚ ሰብ ዝምላልባሽ ካብኦም ተፈጢሩ ወይ ነት መጽሐፍ ቅዱስ ፈጣሪ ዝብሎ ንሱ ዲ ፈጣሪ ወይ ንፈልጥናን ሱ ፈጣሪ ዝብሎ ዘሎ ካልእ ኸውን ኸሊ ግን መጽሐፍ ቅዱስ አይዝብለና አዳምን ሔዋንስ ምሰቆመጦም እግዚአብሔር አምላክ ኣብ ማእከል ገነት ክፉን ጽቡቕን ተፍልጥ ከም ሕጊ ኮይና ተገልግል አምላክ ገዛኢ አዳም ተገዛኢ አዳም ባሪያ አምላክ ካ ንጉስ አመንጎ ክልተ ከምደልካ ብውዕል ዝቆም ኩሉ ማለት ብዘይ ውዕል ዝቆም ነገር የለን ስለዚህ እግዚአብሔር አምላክ ካ ንሰብ ብዝግባ ከም ውሉዱ ገይሩ ካብ ካልኦት እንስሳ ካብ ኩሎም ፍጥራት ኣብዚ ዓለም ዘለው ሰብን መላእክትን እዮም መንግስትን ሙራስ ስምን ምቅዳስ ዝተፈጥሩልና ብናይ ቤተ ክርስቲያንና እምነትና ምን ማለት ስለዚህ መንግስቱ ክወርስ ንሕርዳ ኮይኑካ ወራስ መንግስቱ ክክተሎ ዘለዎ ሕጊ ካብ ገነት ይጀሚሩ ማለት አዳምን ሔዋንን ነዚኣ ክሕልዋ ይከኣሉን ከምዚ ዝወድ ዝብሎ ዘሎ ናይ ገዛእ ርእሶም ድሌት ወይ ከዓ ናይ ካልእ ጋሻ ዝኾነ ስምዒት ወይ ናይ ፀላኢ ዲያብሎስ ኣብ ውሽጦም እትዮም ናይ እግዚአብሔር አምላክ ዝበሎ
ቃል ወይ ከዓ መጽሓፍ ቅዱስ ማለት ሎሚ መጽሓፍ ቅዱስ ንዕቆም እዮም ንሶም እንታይ ገይሮም ማለት እዩ ምክንያቱ ቃል ኣብ መጽሓፍ ቅዱስ ተጻሒፉ ዘሎ እግዚአብሔር ዝበሎም ንሱ ስለ ዝኾነ ማለት ንዑ ንዕቆም ናይ ገዛ ርእሶም ክኽተሉ ምስ ጀመሩ ዝመፀ መዘዝ ዝንሪኦ ዘለና ማለት እዩ ስለዚ እንታይ እዮም ደልዮም እንተኢልና ሓደ ተልእኮ ክኸውን ይኽእል እዩ ናይ ፃዕዲ ተልእኮ ማለት እዩ ገንዘብ ዝተመወሉ ኣብ ኤርትራን ኣብ ኢትዮጵያን ክንደይ ንጹሃት ኣለዉ ክንደይ ገርሂ ክንደይ ሽጉራት ብገንዘብ ዝታለሉ ክንደይ ከዓ ጽምኢ ናይ ወንጌል ዘለዎም ወይ ከዓ ሰብ ከም ድላይ ዝብሉ ኣብ ዓዲ ነይሮም ካልእ ኣብ ደገ ውፅእ ምሰሉ ገና ካብ ሱዳን ከለካ ጀሚርካ ስድራካ ዘይምእዛዝን ሃይማኖትካ ዘይምኽባርን ባህልካ ረሲዕካ ኣብ ካልእ ባህሊ ናይ ምኻድን ልምድታት ከጥሪ ዝደልዩ ብዙሓት ኣለዉ ነዞም ከምዚኦም ዝኣመሰሉ ንምክሳብ ክኸውን ይኽእል እዩ ሓደ ካልኣይ ከዓ ናይ ገዛእ ርእሱ በቃ ድሌት በቃ ኣነ ናፃ ኣነ ከምዚ ኣብ ሂወተይ ከም ድለይ ኣነ ዝኣምኖ እዚ ኣነ መጽሓፍ ቅዱስ ኣነ ዝበለ ጎይታ ጥራሕ ሃዋርያት እኳ ይበሉ ምክንያቱ ኣነ ዝብል እቲ ገባርን ሓዳግን ኩሉ ዝኽእል ኣምላኽ ጥራሕ ማለት እዩ ኣነ ከምዚ ክብል ዝኽእል ፍጡር የለን ኣነ ከምዚ እምነተይ ኣነ ከምዚ ኣነ ዝበፅሓኽዎ እዚ ስለዚ ንሱ ዘይበፅሖ ነገር ክቕበሎ ኣይደለየን ማለት እዩ ስለዚ እዚ ክኸውን ይኽእል እዩ መጽሓፍ ቅዱስ ብሓፈሻ ሃይማኖት እንታይ እንተኢልና እምነት ነቲ ዘይርአ ከም ዝርአ ነቲ ዘሎ ከም ዘሎ ዘረጋግፅ ሓቂ ይብሎ ዕብራውያን ምዕራፍ 1 ካብ 1 ክሳብ 6 ማለት እዩ በቃ ኣምላኽ ኣይርአን እዩ ግን ከም ዝርአ ጌርካ ምቕባል እንደገና ከዓ ነቲ ዝበለካ ቃል ከዓ ምንባር ኣብኡ ማለት እዩ ብሓፈሻ ከም ክርስቲያን ንሕና ክንገብሮ ዘለና እንታይ እንተኢልና መጽሓፍ ቅዱስ ብርሃንኩም ኣብ ቅድሚ ሰብ ይብራህ ይብል ማቴዎስ ምዕራፍ 5 ፍቅዲ 16 እዚ ብርሃን ተባሂሉ ዘሎ ሃይማኖት እዩ ምክንያቱ ስነ ምግባር ክትገብር ንሕዳ ኮንካ ሃይማኖት ዝእዘይ እምነት ኣይእዝዝኒ እምነት ስኻ ውሽጥኻ ንኣምላኽ ዘለካ ተቐባልነት ወይ ኣምላኽ ከም ዘሎ ምእማን ጥራሕ እዩ እዚ ኣኺሊ ናይ እምነት ኣብቂዕ ኣነ ኣምላኽ ኣሎ ኢለ ምእማን ኣብቂዓ ማለት ብድሕሪኡ ግን ብርሃንኩም ኣብ ቅድሚ ሰብ ይብራህ ተኢሉ ኣብ ቅድሚ ሰብ ብርሃነይ ክበርህ ንኻልኦት ካብ ጸልማት ናብ ብርሃን ከምፅእ ንሕዳ ኮይነ ኣነ ክኽተሎ ዝግባኣኒ ካብቶም ኣብ ጸልማት ኣለዉ ዝብሎም ብርሃን ኮይነ ናባይ ክመፁ ብርሃን ደልዮም ገለ ነገር ካብኦም ክፍለ ክኽእል ኣለኒ እዚ ከዓ እንታይ ሃይማኖት እዩ ስነ ምግባር እዩ ማለት እዩ መጽሓፍ ቅዱስ ኣይብል ሮሜ 10 ካብ 9 ክሳብ 10 ዘሎ ሰብ ብልቡ ኣሚኑ ይጸድቕ ብኣፉ ተኣሚኑ ከዓ ይድሕን ይብል ስለዚ ሰብ እዚ ብኣፉ እዩ ዝኽሕድ ዘሎ ብልቡ ኣሚኑ ኣሎ ከምታ ዓንተ ወይ ዘለና ሱሪ እዚ እግዚኣብሔር ካባና ዝደልዮ ግን ፍረ እዩ ናብታ በለስ ፍረ ደልዩ ኸይዱ ፍረ ምሳኣነላ ረገማብል ኣብ ሉቃስ ምዕራፍ 6 ፍቅዲ 13 ዓመት ተመላልሸ እዛ ኦም ወይ እዛ ወይኒ ፍረ ይረኸብ ኩላን ስለምንታይ መሬት ትባኽን ትቆረፅ ኢሉ እግዚኣብሔር ካባና ዝደልዮ ሱር ኣይኮነን ሱርሞ ማህፀና ደና ከልና ጀሚርዎ ተሰብ ዝብል ባህሪ ማለት ስለዚ ካባና ዝፅበዮ ግን ፍረ እዩ ማለት ስለዚ ሰብ እንታይ ኢሉ ብኣፉ ተኣሚኑ እዩ ዝድሕን ስለዚ እዚ ምእማን ተባሂሉ ዘሎ ሃይማኖት ማለት ምእማንን ምእማንን እዩ እምነት ማለት ግን እምነት እዩ ምእማን ጥራይ እዩ ተኣሚንካ ተወዲእ ኣላ ማለት ስለዚ ሃይማኖት ነቲ ዝኣመንካዮ ምእማን ኣብኡ ምንባር ማለት ብክልተኻ ትገልፆ ብቃል ብግብርን ማለት መጽሓፍ ቅዱስ ሳይሆን ብቃል ብግብሪ ብኣካይዳ ብኣዘራርባ እንታይ ግበሩ ኢልና ማለት እዩ ኣርኣያ ኩንዎም ኢሉ ማለት ስለዚ ኣርኣያ ክትከውን ከለኻ እትኸዶ ኪደት ወይ እትፍፅሞ ተግባር እዚ ሃይማኖት ተባሂሉ መጽሓፍ ቅዱስ ዝፅዋዕ ማለት ስለዚ እዚ ሰብ እዚ ተልእኹ ክልተ ነገር ክኸውን ክኽእል ከም ዘልኳ ማለት እዩ ወይ ናይ ካልእ ልእኹ ክኸውን ይኽእል እዩ ንሱ ሚክሮፎን ክኸውን ይኽእል እዩ እቶም ሰባት ግን ካልእ ክኾኑ ይኽእሉ እዮም በቲ ካልእ ከዓ ናይ ገዛእ ርእሱ ድሌት በቃ ከም ድለያይ ዝብል ናፅነት እዩ ናፅነቱ ንምእዋጅ ምክንያቱ ናፅነትካ ንምእዋጅ ትገብሮ ካብ ኣምላኽ ብሓቂ ብዙሕ ምዃኑ መጽሓፍ ቅዱስ ርኢና ኢና ማለት እዩ ስለዚ እሱ ክኸውን ዝኽእል ካልእ እምነት ብዘይ ግብሪ ምውትያ እዩ መጽሓፍ ቅዱስ ስለዚ እዛ እምነት ኣላትን ዝብላ ዘሎ ግብሪ እንተዘይሓውሽላ ወይ እንተዘይሓዊሱ ማለት እዩ ማለት ነታ እምነቱ ከጽናዓላ ዝኽእል እታ እምነቱ እትእዝዞ ሃይማኖት እንተዘይብሉ ወላሓንቲ ፍረ ዘይብሉ ኮይኑ ይተርፍ ማለት እዩ ድሕርና ክንመፆ ንኽእል ኢና ብዙሕ ዝተዛረቦ ነይሩ ግን ሕጂ ነዛ ሓፃር እዚኣ ጥራይ ክንዛረብ ስለ ዝደለና ኢና ማለት እዩ ብሓፈሻ ሰብ ሃይማኖት የብለይን እምነት ግን ኣለኒ እንተኢሉ እዚ ግዝያዊ ነቲ ሰብ ሆሆ ንምባል ብድሕሪኡ ዘሎ ዝተሓበአ ካልእ ነገር ስውር ከም ዘሎ እዩ ዘርእየካ ማለት እዩ ኢየሱስ ክርስቶስ ወዲ ኣምላኽ ምዃኑ ዘይኣምን ኣምላኻዊ ይነብርኒ ይብል መጽሓፍ ቅዱስ
ስለዚህ ስለምታይ ኣምላኻኡ ዘይነብር ሰብ እዚ ንኣብነት ኢየሱስ ክርስቶስ ኣምላኽ ድዩ ወዲ ኣምላኽ እንተይልካ እወ ክብለካ ፍጹም ኣይክእልን እወ እንተይልካ ኢየሱስ ክርስቶስ ዝኣዘዞ መፅሓፍ ቅዱስ ስለ ዘሎ ወይ መፅሓፍ ቅዱስ ኣይቅበልን እንተይልካ ኢየሱስ ክርስቶስ ብኸመይ ፈሊጥካዮ መፅሓፍ ቅዱስ እግዚኣብሔር ናይ ኦሪት ተቕበለ ተልካ ኣይቅበልኒ ዝብል ማለት ኣሹር ኮይኑ ይዛረብ ዘለኹ እወ እንተይሉ እወ መፅሓፍ ቅዱስ ናይ ኦሪት ተቕበለ እንተይሉ መፅሓፍ ቅዱስ ኦሪት ዝዘኸዳ ስለዚህ ሰብ እዚ እንስሳውን ይኣምኑ እዮም ኣጋንንቱን ይኣምኑ እዮም እንስሳ እኳ እንታይ ኢሉ ብዕራይ ዋኑ ፈለጠ ኣድግኻ ዝበልዓሉ ፈለጠ ህዝበይ ግና ንሓዋሩ ጠለሙኒ ኣይፈለጡንን ኢሉ ህዝበይ ሰኣን ፍልጠት ጠፋ ኣሎ ኢሉ መፅሓፍ ቅዱስ ብዙሕ ግዜ ዛሪቡ ስለዚ እንስሳ እኳ ንዋኑ ምፍላጡ ዝኣምልኾ ኮይኑ ባዕሉ ማለት እዩ ኣጋንንቲ ከዓ ንኣምላኾም ምፍላጦም ዝኣምልኾ እዩ ማለት ኣምላኽ ምዃኑ ይፈልጥዎ እዮም ስለዚ የምልኽዎ እዮም ግን እቲ ሃይማኖት ዝበሃል ስነ ምግባር ዝተሰነየ የለን ማለት ያቦም በዚ ምክንያት እዚ ከዓ ሰይጣን ተባሂሉ እንስሳ ከዓ እንስሳ ተባሂሉ ማለት ሰብ ካብ እንስሳን ካብ ሰይጣን ዝፍለ በዚ መንገዲ እዚ ማለት ነቲ ዝኣመኖ ስነ ምግባር ስለ ዝቆጥሮ እንስሳ ክፍፅሙ ይክእሉ እዮም ተግባር ሰይጣን እውን ክፍፅም ኣይክእልን ስለዚ ይፈልጦ ዘይኮነስ ብተንኮሉ ወይ ከዓ ብትዕቢቱ ማለት يا قال هيوت يسمعنا حافشاوي افتناتو انترفيو زغبرلو افتحتو بزحات سبات كوما عينت نجر كومنت بزح يصحف نيرو مالتي سلازي انتاي زوم صو صعبين يو دحرينا كم تختولو صنحكا زياده زعابي ابز حج غزيزي سب تي ناي منفس غعزو دخيمو اب سغاو نجر عزيز زلو نت سغاو نجر نختعمو زغبرو زلو ميلاتات كخون يخيل يزبل ونا لو خمس زوخت قلت صنحكا مالتي مهنياتو نتي سغاو نجر سغان نفسن زبزح غزي مصارفتين مالتي سلازي اتناي منفس نخاي غبرو خبل نتي ناي املخو منجد نخاي فصمو كبلو انتاي غبر مالتي حاده نسغوم كتعملهم زخل منجد يفطرو مالتي سخا بقى امنت علنيو دحرو ግን ከምቲ እሱ ዝብሎ ዝነበረ ማለት እዩ ኣነ እምነት ኣለኒ ንእግዚአብሔር ከምልኸሉ ዝኽእል ነገር ግን ኣይጠፋእነኒ ንዓይብል ነይሩ ማለት እዩ ምክንያቱ እቲ ሰብ ኩሉ ሙሉእ ሓሳቡ ሰናይ ዝፈልጥ ነይሩ ተዝኾን ጌጋ ዝበሃል ኣይመሃለዎ ውድቀት ዝበሃል ኣይመሃለዎ ነይሩ ማለት እዩ ምክንያቱ ንሱ ንእግዚአብሔር ሙሉእ ብፍጹም ንእግዚአብሔር ይፈልጦ እሞ ግን ብሙሉእ በታ ኣነ ዝሓስቦ ብፍጹም ይሕጉሰ ዝብል ድሕሪ ኮይኑ ኣብ ሰብ ውድቀት የለን ማለት እዩ ብናቱ ዛረበ ኣብ ሰብ ጌጋ ዝበሃል የለን እሱ ንእግዚአብሔር ከም ዘይጋገ ገይሩ ንእግዚአብሔር ብፍጹም እሱ ዝደልዮ ነገር ከምልኾ ከም ዝኽእል ይዛረብ ዘሎ ማለት ስለዚ ዝዛዋረ መንገዲ ሰብ እስክወድቕ ኣይክእልኒ ማለት እዩ ጌጋ ሓሳብካ ክሓስብ ኣይክእልኒ ማለት ስለዚ እዚ ከዓ ጌጋ ዝኾነ ሓሳብ እዩ ዝብሎ ዘሎ ማለት እዩ እዚ ዝብልዎ ዘለዉ ግን ነቲ ናይ ስጋዊ ረብሖም ወይ ድማ ንስጋዊ ነገር ሓደ ናፅነት ኢሎም ዝሓስብዎ ዘለዉ ንዕኡ ንኸምልኹሉ እዮም ياخذ زغل مالوات ابزس كتوسخي تي ناي سغاو نغير وي كابتي املخو نموصا ده يخو هو كان شو زي تكم بالك كسعبك سلازي كسعبك كم زغل فلي ذاتس واي سب حجي حدش نجر انتمصي طرحيو سب هوق بلو وي قبلو ወይ ከአኒ ክቃወሞ ኣብ ሚድያ ዝወጽ ዝረአ ማለት በዛ አጋጣሚውን ፌመስ ኮኑ ዝደሊ ሰባት ቆሎ በዛ አጋጣሚ ማለት በቃ ዝኾነ ዘይከውን ድርቢ ወላ ኣብ ልቡ ዝየሎ ወላ ኸይዱ ምስ ካባት ነፍሱ ኮታ ነሲሑ ቅሬታ ከምዚለ ፈሊጠ ይኽብል ኽእል ይኮ ሰብ ዝንፈልጦ የለን ብሓቂ ዲኹም ዝኣምን ምኻ ከም ኤርትራዊ ካብ ክቡር ወለዲ ካብ ሕፉር ባህሊ ካብ ክቡር እምነት ብስነ ስርዓት ተኸስኪሱ ዝዓበየ ከምዚ ክኸውን ኣነ በቃ ወላ ሓብተይ ክምርዐ ወላ ኣደይ ክምርዐ ወላ ገለመለ ሕጊ كم زجبر زبلني يلن أنا بعلي حلنا أنت زي النيلو ناجز أروس وزملخ مخا كابتي حبرة سموسو كل التمودي ما تعرف كل سجن أنت يزبل أب كالي تمدخت بيتروس مالتي نعرف حدا ترينا كفقدي 4 بزي تخبرتن عباين تسفا رغبنا المصحف قدس بناي قويتنا مدحنا اسكوشن سيلعو اللي خزارب كله نسخاتكم دما كابتي نعلم أبلاش وازلو تمنيت سجا وصيهم تخفلت ملكوتاو بحريو كونكم إلى مالد سلازي بقول تقعد إن تقعدلكم أب أمنتكم هياونت وسخو أب هياونت فلتت وسخو أفلتت كأمكتار إسخا وسخ أمكتار إسخا عقلي أب عقلها منفساونت أم منفساونت كحونت أبونت كفقري وسخيل أبزعج خن رياض اللانتايلو كابتن علم أبلاش وازلو تمنيت سجا وصيهم إلو تخافلت ملكوتاوي بحريو خونكم يل مالت ስለዚህ ዓለም አባላሽ ዘሎ ትምኒት ስጋ ማለት ናይ ገዛ ርስኻ ድሌት ማለት ስጋ ማለት በቃ ስጋ ዘይደለ ብዙ ይመቸ
يامنت حدث أي تزمي بالمصحف قدس تلك أنا مصحف قدس هيقبلني له مسح 10 تخزمو دلقو أي تسرق بالمصحف قدس تلك أنا مصحف قدس زي قبله من عخاته تقوم لا أنا خسرق أي والقول إذا عيد تمنيت ناي جزء رؤوسهم تمنيت ناي سبوهم نمرواي زغدوه كده تنبر بحقي وشتهم كم إلى نبرم سلزل يكونن مهنياتو أبتي هلو تجزئابير لنا نمهارو كام مصحف قدس جزئابير كم زلوا نفلتلو لك عمتي هناس انتلي هنس انتلي هناس غمزلو سئل انتلي سأل غمزلو كم تبع زبلون فطر انتلي فتار غمزلو نفلتلو كالون مصحف قدس هالو كالخا نياملخو نايحلنا نياملخو دليت زبالالو مالك بوشت غاسي أملاخ كم زلوا نأملاخ تملخ كم تدلي قبل بغاس تصحف له مهنياتو مصحف قدس حق لبنا زبال نيري ازي حق لبنا كساب حجلو نازي سلازي يسعو نازي سلازي تخطلو قوالا مصحف حق انتمص እግዚአብሔር አምላክ ፉሪ ቀለም ተጻፈ እንተ ሃበና ግና ውሽጥና حق له ሰብ ክትቀትል ከለኻ ገለ ነገር ስማዓካ ስምዒት አሎ ክሰርቅ ከለኻ ስማዓካ ስምዒት አሎ ክዝሙን ከለኻ ስማዓካ ስምዒት አሎ ክትንኩል ከለኻ ስማዓካ ሕልናኻ ይወቅሰካ እዩ ስለዚህ እዚ ትምኒት ስጋ ነገዛ ርእሶም ንዓለም አበላሽዋ ኣሎ ኢሉ ከምዝን ወዲ ከምዝን ማለት ስለዚህ ናገዛ ርእሶም ትምኒት ንምርዋዮም ዝጋደሉ ዘለው ትሕዚሉ እንታይ ኢሉ እምነት እንተሊኩም ኢሉ ኣብ እምነትኩም ህያውነት ወስኹ እምነት እኹል ኣይኮነን እምነት ኣለኒ ጥራሕ እንድሕልልካ ኣሚንካ ጥራሕ ስቕተልካ ሰይጣውንቱን ኣምኒዮም ከም ዝበልና ማለት ስለዚህ ኣብ እምነት ክትገብሮ ዘለካ ኩኖ እምነት ዘሎ ነቲ እምነት ዘጽንዖ ነገር እንታይ እዩ እንታይ ኢሉ ኣብ እምነትኩም ህያውነት ወስኹ ኣብ ህያውነትኩም ካ ፍልጠት ወስኹ ኣብ ፍልጠትካ ምግታእ ርእስኻ ስለዚህ ሰብ እዚ ህያው ክኸውን ይኽእል እዩ ህያውነት ኩሉ ይኽእል እዩ ፍልጠት ግን የብሉን ስለዚህ እዚ እንታይ ኢሉ ኣብቲ ህያውነት ፍልጠት ኣብቲ ፍልጠት ርእስኻ ምግታእ ርእሱ ክገታእ ኣይከኣለን ማለት ኣብ ርእስኻ ምግታእ ከዓ እንታይ ኢሉ ዓቕሊ እንተዝህልዎ ነዚ ነገራት እዚ ብፍጹም ክኸውን ዘይክእል ዘረባታት ናብ ዘይድልዮ ኣብ ዘይቦትኡ ናይ እንተዛረበን ማለት እዩ ካልእ ኣብ መንፈሳውነት ኣብቲ ዓቕልኻ መንፈሳውነት እዩ መንፈሳውነት የብሉን ብዓብዩ ኣይገድሰን እዩ በቲ ዝብሎ ዘሎ ማለት ኣብ መንፈሳውነት ከዓ ፍቕሪ ወስኹ ኢሉ ማለት ፍቕሪ ክበሃል ከሎ ንሰባት ፍቕሪ ክህልዎ ክእል ግን ካብ ሰባት ፍቕሪ ኣምላኽ እዩ ዝቕድም ማለት መጽሓፍ ቅዱስ እንታይ ይብል ተዓባይ ንኣምላኽካ ብምሉእ ሕልናኻ ብምሉእ ኣእምሮኻ ብምሉእ ነፍስኻ ኣፍቅሮ ተናዓት መስለኻ ንምፅኣይካ ከም ነፍስኻ ኣፍቅሮ እዩ ዝብል ስለዚ ከም ነፍስኻ ኣፍቅር ንምፅኣይካ ኣፍቅር ግን እዚ ዓለም እውን ትእዝዞ ስለ ዝኾነት እዩ ንኣምላኽ ኣፍቅር ኣይትብለካ ናይ ዓለም ንምፅኣይካ ግን ኣፍቅር ተሰሪቅካዮ ተቐቲልካዮ ንሕዳእ ዝኾነ ነገር ንሰብ በዲልካ ዓለም ባዕላ ተሓተካ እያ ማለት እዩ ምክንያቱ ሰብኣውነት ሃይማኖት ዘይኮነ ሰብኣውነት ማለት እዩ መሰል ናይ ደቂ ሰባት ንምኽባር ማለት ስለዚ መሰለይ ኢልካ ኣብ ዓለም ገደብ ካብ ሃለዎ ኣብ ዓለም ድላይካ ከም ዘይትገብር መሰለይ ኢልካ ካብ ሃይማኖት ድላይካ ክትገብር ኣይግባእኒ ማለት እዩ ስለዚ ብሓፈሻ እዚ መስል ማለት እዩ ፍልጠት ምጉዳል እዩ እቲ ቀንዲ ፀገም ማለት እቲ ዝፈለጠ ከም ዘይፈልጥ ይፍለጥ ብል መጽሓፍ ቅዱስ ማለት ኣብዛ ናይ ዓለም ግን እቲ ዝፈለጠ ናይ መወዳእታ ዝፈልጥ ዝመስሎ ፍልጠት ነፊዑ ፍቅሪ ግና ሃንፅ ኢሉ ፍቅሪ እንተዝህልዎ ንሕብረተሰቡ ካልእ ንሕብረተሰብ ዝጠቅም ከበርክት ምመፀት ሰብ ማለት ኣብ ሚድያ ርኢና ንፈልጥና ንብዛው ግና ይፈልጠን ማለት ክመፅእ እንከሎ ንሕብረተሰብ ብሓድሽ መንፈስ ብሓድሽ ትሕዝቶ ንሕብረተሰብ ዝሃንፅን ንሕብረተሰብ ዘደልድልን ድልድል ዝኾነ ሒዙ ክመፅእ ዝግነት ዝተሃንፀ ድልድል ከፍርስ ይመፅእ ማለት እዩ ስለምንታይ እንተኢልና ፍልጠት ዘይብሉ ክሃንፅ ክብል የፍርስ ማለት እዩ ሕጂ ኣብቲ ዝፈልጦ ዓውዲ እንተዛረብና እንኳ ይንፈልጠና ብዛዕባ እቲ ጓይላዲ ዋላ ብዛዕባ ገለመለ ህርመት ኢንስትሩመንት ተዛረብ ኣይንፈልጠና ንዓና ዝምልከተና እውን ኣይኮነን ማለት ስለዚ ኣብ ሃይማኖት ክዛረብ ከሎ ግን ኣብቲ ንዑ ዝምልከቶ ዘይኮነ ኣብቲ ንኻልኦት ዝምልከቶም እዩ ዝዛረብ ዘሎ ማለት ምናልባት እቶም ካልኦት ሰባት ዝኽተልዎ የኽብረሎም ኢሉ ምኽባር ጥራሕ ኣካል ኣይኮነን ማለት ንሱ ንባዕሉ ነፍሱ ከኽብር ኣለዎ ቅድም ማለት ዝኽተሎ ሃይማኖት እንተዘይብሉ እምነት ኣለን ጥራሕ እንተኢሉ ነፍሱ እውን ኣየኽበረን ዘሎ ንኻልኦት ከኽብር ሞ ይክእል ተዘኽብር ነይሩ ኣብ ሚድያ ወፂኡ ሃይማኖት ዝበሃል ጌጋ እዩ ሃይማኖት ሰብ ባዕሉ ዝፈጠሮ እዩ ሃይማኖት ሰብ ንኣምላኽ ክኽተሎ ዘቆመ መንገዲ ኢሉ ማለት ስለዚ ካብ ዝዓቢ ፀርፊ የለን ማለት ኣምላኽ ሃይማኖት ኣይቆመን ኣምላኽ ስርዓት ኣይሰርዐን ኣምላኽ ሕጊ ንደቂ ሰባት ኣይሃበን ሰብ እዩ ንኣምላኽ ብድሌቱ ባዕሉ ሕጊ ውፅኡ ዝኽተሎ ዘሎ ኢሉ ንኣምላኽ በቃ ከም ስውርን ከም ግኡዝን ክዛረብ ዘይክእል ሕጊ ከውፅእ ዘይክእል ገይርዎ ሎቱ ስብሃት በዚ ከዓ ሰባት ናይ ባዕሎም ፈጠራ ገይሮም ኣምላኽ ዝደልዮ ፅቡቕን ኣምላኽ ዝፀልኦ ክፉኡን ባዕሎም በቃ ገምጊሞም
بس كنكيد على إلهم زوج وغيري قريص مشي وزلا ስለዚህ ንሕብረተሰብ ፀርፊ ማለት ሕብረተሰብ ዝኽተልዎ መንግስቲ እኮ ሕገ መንግስቲ ክትክተል ከለካ መንግስቲ ባዕሉ ይውፅኦ ካብ ማእኸል እቲ ሕብረተሰብ ዝወፁ ነቲ ሕብረተሰብ ባህልን ኣካይዳን ዘጽንዑ እምነቲ ኮንስቲቱሽን ወይ ቋም ዘጽድቅዎ ማለት ንኣብነት ኣብ ኤርትራ ቋም ክጸድቕ እንድሕር ዳ ኮይኑ ብሕጂ ኣይጸደቐን ክጸድቕ እንድሕር ዳ ኮይኑ ንኣብነት ጋሽ ባርካ ዘለው ዞባ ደቡብ ዘለው ዞባ ማእከል ዘለው ኣብ ነፍሲ ወከፍ ዞባታት ነቲ ህዝቢ ባህሉን ሕብረተሰቡን ዝኽተል እዮም ዝገብሩ እግዚኣብሔር ኣምላኽ ከዓ ሰባት ንእግዚኣብሔር ኣምላኽ ክረኽብሉ ዝኽእሉ መንገዲ እግዚኣብሔር ኣምላኽ ዝሕጎሰሉ ሰባት ከዓ ዝረብሕሉ ሕጊ ኣብ ኦሪት ኮነ ኣብ ሓድሽ ኣብ ኦሪት ኣብ ብሔረ ኦሪት ኣብ 5 መጽሓፈ ናይ ኣቦና ሙሴ ኣብ ሓድሽ ክዳን ካብ 4 ወንጌል ወይታ ባዕሉ ዝተዛረቡ ማለት ሕጊ ኣሎ ማለት ስለዚህ ነቲ ሕብረተሰብ ባዕሉ ፈጢሩ ንኣምላኽ ከምልኾሉ ዝደለዮ መንገዲ ዝኽተል ዘሎ ምባል መጽሓፍ ቅዱስ ጌጋ ኢሉ ኣምላኽ ንሰባት ሕጊ ይሃበን ኢሉ ሰባት ብገዛእ ርእሶም ፈጠራዮም መንገዲ ሰሪዖም ንኣምላኽ ክረኽብዎ ዝፅዕሩ ዘለው ኣምላኽ ከምዚ ይበለን ምባል ሰለስተ ዘፍርስ ማለት መጽሓፍ ቅዱስ ከምዘይ ኣዘዞም ባዕሎም ፈጢሮም ከም ተዛረቡ እግዚአብሔር ኣምላኽ ኣነ ሰባት ሕጊ ከምዘይ ሃበ በቃ ፈጢሩዎም ደርቢዎም ከም እንስሳ ከም ዝኸደ ጌርካ ምግላጽ እዚ ደባእሰና ዘሎ ማለት ስለዚህ ናወፂና ካልእቲ እምነትን ሃይማኖትን ምትሕዋሱ ከዓ ዝገደደ ስለ ዝኾነ ማለት حري قاليوت يسمعنا بحفشة تيار استي بزعبا امنتنا هايمانوتن طرح كنقلص كينا مصينا زلنا بزياره بيحرو كم زفن بلو صنحنا بزح تزاربولو بزعبا امنت اتيو تزاربو بزح ነገር አለይ ብሎ ማንቲ بزعبا امنتنا هايمانوتنا تنكف كنبلا مصينا زلنا ካብ ዝቀጽልና ናብ ተኻልብ ጂሃቱ ኢና ንሰግር